ትኩስ በረድ ኣብቲ ውሽጢ ገዛና ናይ ናጽነት ኣግዶ ኣነ ንስኽን ጥራሕ ካሊእ ፍጡር ዘይኸዶ ኩሉ ግዜ ጨናኣደስ መዓዛ ፍቕሪ ዝምብድበዶ ኩሉ ግዜ ጨናኣደስ መዓዛ ፍቕሪ ዝምብድበዶ ኣብታ ማዕዳ ዓራትና መስርሒ ቀለብና ኣብታ ጥቓ ክሽነ መቐመጢት ክዳውንትና ኣብታ ጥቓ ድማ መደቀሲት ዓራትና ፍቕርና ዘስፋሓ ነዛ ጸባብ ገዛና ፍቕርና ዘስፋሓ ነዛ ጸባብ ገዛና ወያ ኣነ ምስ ወፈርኩ መደረሪና ኸወራርድ ሰዓተይ ኣሕሊፈ እስካብ ዝምልስ ኣወድ ልበይ ናፊቐኪ ብሻቕለት እስካብ ዝስንብድ ልበይ ናፊቐኪ ብሻቕለት እስካብ ዝስንብድ ንስኺ እውን ግዲ ሃፂፅኪ ማራ ክትረኽብኒ ልብኺ ተሻቒላ ስልኪ እንትድወለኒ ክሽነ ኽረስዕኽዮ ምስጢር ፍቕሪ ክትዕድልኒ ትኩስ በረድ ክንድረር ከለናስ ትዝክር ዶ ትኾኒ ትኩስ በረድ ክንድረር ከለናስ ትዝክር ዶ ትኾኒ የቐኒለይ ንዘዳመፅኩምኒ ላይክ ሸር ሳብስክራይብ ኮመንት ምግባራይ ንረስዕ